ካብ ገጠር ክሳብ ከተማ ኣብ ኢድ ሃፍታም እንደኻን ብተመጣጣኒ ዋጋ ኣብ ኩሉ ገዛ ትርከብ ቫዝሊን ካብ ምፍሕሻው ዘድሕነና ጽዕድው እንትንብል ካብ ምቕባእ ወጻኢ ካልኦት ዘይተነገሩ ሓቅታት ኣብ መደብና ምስ ሰምዑ ፍሉይ ፍትወት ቫዝሊን ከም ዘሕድሮ ኣይንጠራጠርን። ቫዝሊን ልዕሊ 120 ጥቕምታት ከም ዘለዎ መጽናዕቲ ይሕብር። ወይ ጉድ ዓይኒ ዘበሉና ሒዝናልኩም ቀሪብና ኣለና። ሰላም ጥዕና ሃበና ክቡራትን ክቡራንን ተኸታተልቲ ከምቲ ልሙድ ተሰሚዖም ንምእማኖም ዝኸብዱ ወይ ጉድ ዘበሉና ዛዕባታት ሒዝናልኩም ቀሪብና ኣለና። እዚ ፊልሞን ሾው እዩ። ሰብስክራይብ ብምግባር ዝተፈላለዩ ጉድ ዓይኒ እዝኒ ለይሰምዑ የለን ዓይኒ ዘይርአዩ የለን ዘበሉና መደባት ክከታተሉ ይኽእሉ እዮም። እዚ ቪድዮ ተፈትየምዎ ላይክ ብምግባር ክጅምሩ እንዳሓበርና ናብ ዕለታዊ መደብና ነምርሕ። 9 ጥቕምታት ቫዝሊን። ታሽዓይ ናይ ሽቶ ጠረን ካብ ሰውነትና ንከይጠፍእ ይገብር። መብዛሕትኡ ሰብ ብጣዕሚ ዝፈትዎ ሽቶ ብምቕባእ ሙሉእ መዓልቲ እቲ ጨና ካባና ከይለቀቕ ኢና ንደሊ። እቲ ጨና ብኣየር እንትተንን እቲ ዝተለኽናዮ ጨና ንከይጠፍእ ብፍላይ ደቂ ኣንስትዮ ኣብ ቦርስአን ጨና ሒዘን እንትዘራ ብተደጋጋሚ ግዜ ይርአ። ነዚ ፀገም ፍቱን መፍትሒ ዝተለኸናዮ ጨና ከይጠፍእን ብርክት ዝበሉ ሰዓታት ኣብ ሰውነትና ንክጸንሕ ቫዝሊን ፍሉይ መፍትሒ እዩ። ከመይ ዝብል ለባም ነዚ ድማ ኣብቲ ጨና ንልከዮ ቦታ ብፍላይ ኣብ ክሳድና ከባቢ ቀዲምና ቫዝሊን ብምልካይ ከምቲ ኣብ ምስሊ ትርእይዎ ዘለኹም ድሕሪ ምልካይና እቲ ጨና ብምንፋሕ ጥዑም ጨና ፍጹም ካብ ሰውነትና ከይጠፍእ ሙሉእ መዓልቲ ምሳና ክጸንሕ ምግባር ይከኣል ይብል መጽናዕቲ ኣብ ቫዝሊን ዝተገበረ ዳህሳስ። ናይ ጨና ዕድጊት ዋጋ በብግዚኡ እናናሃረ ስለ ዝኸይድ ዘሎ ተደጋጋሚ ካብ ምልካይ ተቆጢብና ካብ ወፃእን ካብ ሸኽምን ክንድሕን ቫዝሊን ይገብር እዩ። ሻምናይ ዝተባላሸወ ዚፕ ወይ መሸንቀቕ ንምኽፋት ሓደ ግዜ ኣብ ዘይተጸበናዮ ግዜ ናይ ስረና ዚፕ ናይ ቦርሳና ዚፕ ኢሉውን ናይ ጃኬትን ዝተፈላለዩ ዚፕ ኣይኽፈትን ኢሉ እንተኣበና ነዚ ፀገም ፍቱን መፍትሒ ብመጠኑ ብሕሳር ዋጋ ዝገዝእናዮ ኣብ ኩላትና ገዛ ዝርከብ ቫዝሊን ብምልካይ እቲ ናይ ዚፕ ፀገም ክቐርፍ ይኽእል ይብል። ሻብዓይ ኣብ ዕንፀይቲ ዝርከቡ በሰላታት ንምጥፋእ። እዚ ጥቕሚ ቫዝሊን ብዙሕ ሰብ ከም ዘይፈልጦ ንእዝንኹም ሓድሽ ነገር ምዃኑ ኢና ንኣምን። ኣብ ገዛውትና ዝርከቡ ስራሕቲ ዕንፀይቲ ወንበር፣ ጠረጴዛ፣ ከረዴንሳ ኮታስ ብዕንፀይቲ ዝተሰርሑ ናውቲ እቲ ዝተበልዐ ቦታ ብቫዝሊን ብምልካይ ንሓደ ግዜ ንሓዋሩን ምጥፋእ ከም ዝከኣል መጽናዕቲ ይሕብሩ። ስራሕቲ ዕንፀይቲ ዝነጥፉ ብተደጋጋሚ ቫርኒሽ ብምቕባእ እቲ ዝተበልዐ ቦታ ምልክቱ ንምጥፋእ እንትጽዕሩ ይርአ። ይኹን ደኣ እምበር መልክዕ እምበር እቲ ዝተበልዐ ቦታ በሰልኡ ክጠፍእ ኣይርአናን። ቫዝሊን ግን ካብዚ ብዝበለጸ በሰላ ካብቲ ዕንፀይቲ ከጥፍእ ይኽእል ይብል መጽናዕቲ። ካብ ቆርበትና ሓሊፉ ዕንፀይቲ ዘለስልስ ሓይሊ ዝወነነ እዩ። ኣጠቓቕማ ነቲ በሰላ ዘሕደረ ዕንፀይቲ ብቫዝሊን ብምቕባእ ምንም ከይነኻእኻ 24 ሰዓት ማለት እውን ሓደ መዓልቲ ብምዕጋስ ድሕሪ 24 ሰዓት ብጨርቂ ብምጽራግ ሙሉእ ለውጢ ክርኢ እዮም። ሻድሻይ ነፍሳት ንምክልኻል። ዝተፈላለዩ ነፍሳት ማለት እውን ቢምቢ፣ ጣንጡ ካልኦት ነፍሳትን ንምክልኻል ዝተፈላለዩ ኬሚካል ዘለዎም መድሓኒት ተጠቒሞም ኣንጻራዊ ሳዕቤን ቆርበት ካብ ዘምጽኡ ምንም ዓይነት ጎናዊ ጉድኣት ዘይብሉ ቫዝሊን እግሮም፣ ኢዶም፣ ገጾም ብምልካይ ይደቅሱ ይብል። ምንም ዓይነት ነፍሳት ኣይጽግዖምን እዩ። ሓምሻይ ናይ ቆርበት ጫማ ንምምልኻዕ። ዝበዝሕ ግዜ ናይ ሌዘር ጫማ ክሰባበርን ክጨማደድን ዝበዝሕ ግዜ ናይ ሌዘር ጫማ ክሰባበርን ክጨማደድን ምርኣይ ልሙድ እዩ። ነዚ ፀገም ዝተፈላለዩ ቀለም ጫማን ክሬምን ብምልካይ ልሙድ ተግባር እንትኾን ይኹን ደኣ እምበር ቫዝሊን ብምልካይ ድሕሪ ሒዳያት ደቓይቕ ካብ ጡጥ ዝተሰርሑ ፎጣ ብምጽራግ ጫማኦም ዕድሚኡ የነውሑ እንትንብል ብሙሉእ እምነት እዩ። ሓበሬታና ነካፍሎም ዘለና ሞኪርና ዘረጋገጽናዮ ሓቂ እዩ። ራብዓይ
ናይ በሪ መገጣጠምና ቁልፊ በሪ እንትዝዕግ መለስለሲ በሪ እንትኽፈትን እንትዕጾን ድምፂ ዘስምዕ እንተኾይኑ ቁልፊ ገዛና ንምኽፋት ኣይዘውርን ኢሉ እምብይት ኢሉ ግሪስ ካብ ጋራጅ ብምምጻእ ምልካይ ልሙድ ተግባር እዩ። ይኹን ደኣ እምበር ግሪስ ወይም ጭቃ መኪና በቐሊሉ ንምርካብ ኣጸጋሚ ስለ ዝኾነ ጸገም በሪ ገዛውትና ብቕልጡፍ ንምፍታሕ ክንጽገም ይረአዩ። ኣብ ኢድ ኩላትና ዝርከብ ብሕሳር ገንዘብ ዝገዛእናዮ ቫዝሊን ብምልካይ ፍቱን መፍትሒ ክነምጽእ ንኽእል ኢና። ሳልሳይ ንምልቃቕ ቀለም ኣብ ስራሕ ሰዓት ኢሉ እውን ብዝተፈላለየ ኩነት ቀለም እንዳለኸና ኣብ ኢድና ኾነ ኣብ ካልኦት ቆርበት ኣካላትና እቲ ቀለም እንትዓርፍ ጋዝ ተለኺና ምጥፋእ ኩላትና ንጥቀሞ መፍትሒ እዩ። ይኹን ደኣ እምበር ጋዝ ዝተፈላለዩ ጎናዊ ጉድኣት ስለ ዘለዎ ካብዚ ብዝሓሸ ቫዝሊን ፍቱን መፍትሒ ምዃኑ ጽንዓት ይሕብር። ኣተገባብራ ቅድሚ ናይ ቀለም ምልካይ ስራሕ ምጅማር እቲ ቀለም ክነኽአና ዝኽእል ቦታታት ማለት እውን ኢድና ገጽና ከምኡ ድማ እግርና ቫዝሊን ብምልካይ እዚ ምስ ንገብር ቀለም ከይረኽበኒ ኢልኻ ምስጋ ኣይጽበየናን። እቲ ቀለም ዝነኽአና ቦታ ብዘይ ምንም ጻዕሪ ምርጋፍ ይከኣል እዩ ይብል። ካልኣይ ሜክኣፕ ዝነኽኦ ኣልባሳት ንምጽራይ ስምዒትኻ ምቁጽጻር ከቢድ እሞ ብዝተፈላለየ ምኽንያት ሊፕስቲክ ዝተነኽአ ሸሚዝ ኣልባሳት ኢሉ እውን ኣንሶላን ትርኣስን ንምልቃቕ ካብ ምልፋዕ ኢሉ እውን ምልቃቕ ኣብዩኒ ኢልኻ ካብ ጥቕሚ ወጻኢ ካብ ምግባር ቫዝሊን ፍቱን መፍትሒ እዩ። ነቲ ሊፕስቲክ ዝነኽኦ ኣልባሳት ብቫዝሊን ምልካይ በቐሊሉ ብምሕጻብ ክለቅቕ ምግባር ይከኣል እዩ። ከምዚ ዝብል ኮይስ ዝኣንን በረኪና ክዳውንትና የጽርይ እዩ ከም ትብሎ ኣይንጠራጠርን። በረኪና ሓያል ጋዝ መጠን ስለ ዘለዎ ኣብ ክዳውንትና ዓብዪ ሳዕቤን ይፈጥር እዩ። እዚ ድማ ክዳውንትና ብቕልጡፍ ክበንንን ከምኡ ድማ ሕብሪ ክዳን ንክለቅቕ ይገብር እዩ። ክንሓጽቦ ከለና ቆርቦት ኣእዳውና ናይ ምጉዳእ ሓይሊ እውን ኣለዎ እዩ። ነዚ ኢና ከዓ ቫዝሊን ፍቱን መፍትሒ እዩ ዝበልና። ቀዳማይ ጽፍሪ ቀለም ወይም ኣዝማርቶ እንትንልከይ ቆርበትኽን ንከይንካ ይገብር። ኣብዚ ጉዳይ ብፍሉይ ደቂ ኣንስትዮ እዝኒ ክህባና ንብል ጽፍሪ ቀለምን ትጥቀማ ብፍላይ ከዓ ኣብ ቤተ ጽባቐ ወይ ካሊእ ሰብ ዝለኸይን እንተዘይሃልዩ ባዕልኺ ንባዕልኺ እንትለኺ እቲ ጽፍሪ ቀለም ወይም ኣዝማርቶ ካብ ጽፍርኺ ሓሊፉ ቆርበትኺ ብምንካእ እቲ ዝተነኽአ ቦታ ንምልቃቕ እውን ብዙሕ ጻዕሪ እንትሓትት ይርአ። ነዚ መፍትሒ ከዓ ቫዝሊን እዩ። ቅድሚ ጽፍሪ ቀለም ወይም ኣዝማርቶ ምልካይኺ ኣጻብዕትኺ ቫዝሊን ብምልካይ ነቲ ጽፍሪ ቀለም ምንም ስግኣት ከይብልኺ ክትለኽዮ ትኽእሊ። ሽዑ ብጎኒ ጽፍሪ ዝርከቡ ቆርበትኺ ዝተነኽአ ቀለም ብሶፍት ወይም ብጨርቂ ብምጽራግ ብቐሊሉ ምጽራይ ይከኣል እዩ። ክቡራት ተኸታተልቲ መደብ ጉድ ዓይኒ ለማዓንቲ ካብ 120 ጥቕምታት ቫዝሊን ንዓኹም ይኾኑ ዝበልናዮም 9 ጥቕምታት ኣካፊልናኩም። ከም ዝፈተኹሞም ንኣምን ፍትወትኩም ብላይ ክትገልጹና እንዳሓበርና ንቐጻላይ ብኻሊእ መደብ ሒዝናልኩም ንቐርብ ኢና። እዚ ቻናል ዝተፈላለዩ ዛዕባታት ወይ ጉድ ዓይኒ ዘበሉና እዚ ቻናል ዝተፈላለዩ ዛዕባታት ነካፍለሉ ወይ ጉድ ዓይኒ እዝኒ ለይሰምዖ የለን ዓይኒ ዘይርአዮ የለን ንብለሉ መደብ እዩ። ሰብስክራይብ ብምግባር ከምኡ ድማ ናይ ደወል ምልክት ብምንካዕ ሕድሕድ መደባትና ይከታተሉ። ክሳብ በቐጻላይ መደብ ንራኸብ ሰሰናዩ ንዓኹም ሰላም።